ኣብ ዞባ ደቡባዊ ቀይሕ ባሕሪ ቀረብ ጽሩይ ዝስተ ማይ ንምውሓስ ዝተኻየደ ጻዕሪ ጽቡቕ ውጽኢት እዩ ተረኺብዎ። 83 ሚእታዊት ካብ ዓድታት እቲ ዞባ ተጠቀምቲ ኮይነን ምህላወን ድማ ውጽኢት ናይዚ ጻዕሪ እዚ እዩ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ጸብጻብ ኻልድ መሓመድ ብርሃን ከቕርቦ እዩ። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ዝስተ ማይ ንምውሓስ ክካየድ ብዝጸንሐ ጻዕሪ፣ 83 ሚእታዊት ካብ ዓድታት እቲ ዞባ ተጠቀምቲ ጽሩይ ዝስተ ማይ ኮይነን ምህላወን ኣብ ምምሕዳር እቲ ዞባ ወኪል ክፍሊ ህንጻዊ ልምዓት ኣቶ ተስፋማርያም ዮሃንስ ንኤሪና ሓቢሮም። እዚ ህዝቢ እዚ ቅድም ነዊሕ ኪሎ ሜትራታት ክጓዓዝ ምንባሩ፣ ብኡ መጠን ነታ ዝረኸባ ማይ ከኣ ኣመቓሪሑ፣ ዳርጋ ብፍንጃል ብኩባያ ኣመቓሪሑ ዝጥቀመላ ኩነታት ምንባሩ ክንጠቅስ ንኽእል ኢና። እቲ ዝነበረ ከቢድ ጸገም ናይ ማይ ዳርጋ ነበረ ዝንገብረሉ ዘለና መድረኽ በጺሕና ኣለና ክንብል ንኽእል ኢና። ብኻልኣይ ደረጃ ክረአ ከሎ፣ እቲ ብሰንኪ ጽሩይ ዝስተ ማይ ዘይምንባሩ ዝነበረ ሕማማት ክረአ ከሎ፣ ኣብዚ እዋን እዚ ምሉእ ህዝቢ እዚ ዞባ ጽሩይ ማይ ዘይሰቲ የብልናን ክንብል ንኽእል። ኣብ ስነ ምድራዊ ትሕዝቶ ማይ እቲ ዞባ ዘተኮረ መጽናዕታት ድሕሪ ምክያድ፣ ካብ 110 ዓድታት እቲ ዞባ ኣብተን 91 መሃንድሳውን ትሕተ ባይታውን ንጥፈታት ከም ዝተሰላሰለ፣ ብኡ መሰረት ድማ 145 ዒላታት ከም ዝተዃዕታ ዝሓበረ ኣቶ ተስፋማርያም፣ ብኣስታት 200 ሚልዮን ናቕፋ 150 ኪሎ ሜተር ሻምብቆታት ከም ዝተዘርግሐን 66 መዕደሊ ነቑጣታት ከም ዝተዋደደን ኣብሪሁ። ብዘይካ እዚ ማዕረ ማዕሪኡ ዝኸይድ እዚ መሃንድሳዊ መጽናዕትታት ክረአ እንተኾይኑ፣ ክሳብ 80 ዝኾኑ መጽናዕቲ ናይ መሃንድሳዊ ትሕተ ቅርጻዊ ስርሓት፣ ማይ ዝርከበሉ ቦታታትን ማይ ዘይርከበሉ ቦታታትን ፈላሊኻ ኣብቲ ዞባ ሰፊሕ መጽናዕቲ ኣካይድካ ናይ መለላይ ስራሕ እዩ ተኸይዱ። እዚ ክረአ ከሎ ዳርጋ ብኣሃዝ ክትጠቕሶ ከለኻ ክሳብ 120 ዝኾን ናይ ትሕተ ባይታ መጽናዕቲ ናይ ማይ ተኻይዱ እዩ ውሽጢ 20 ዓመታት። ካብቲ ዝተዋደደ ፕሮጀክታት ማይ 41 ብጸሓያዊ ጸዓት፣ ትሽዓተ ብጀነሬተር፣ 53 ድማ ብናይ ኢድ ፖምፓ ዝሰርሓ ምዃነን ብምሕባር፣ ኣብ ህይወት ዜጋታት ርግኣት ከም ዝፈጥራ ነጺሩ። ኣቶ ተስፋማርያም ኣብ መወዳእታ፣ ምውሓስ ኣገልግሎት ዝስተ ማይ ንሰብን ጥሪትን ፋሕ ዝበላ ዓድታትን ቁሸታትን ኣብ ምጥርናፍ፣ ጥዕና ነበርቲ ኣብ ምውሓስ፣ ከምኡውን ጾር ደቂ ኣንስትዮ ኣብ ምቅላልን ንጥፈታት ጀራዲን ኣብ ምክያድን ዓብዪ ኣስተዋጽኦ ከም ዝገበረ ገሊጹ። ትሕተ ባይታ ባስካታት ሰሪሑ ክጥቀመሉ ዝጸንሐ ናይ ማይ ኣገልግሎት ዳርጋ ውሑድ ንመዓልታዊ ህይወቱ ከድሕነሉ ክጥቀመሉ ዝኽእል እንተዘይኮይኑ፣ ንጥዕንኡ ከውሕሰሉ ዝኽእል፣ ንመነባብርኡ ጽቡቕ ክመርሓሉ ዝኽእል ናይ ማይ ኩነታት ወይ ከኣ ጽሩይ ዝስተ ማይ ዝበሃል ኣይነበሮን እዩ ክበሃል ዝከኣል። እዚ ንመዋእል ኣብ ዝባን ደቂ ኣንስትዮ ተወጢሑ ዝነበረ ሽግር ናይ ማይ፣ ኣብዚ እዋን እዚ ደቂ ኣንስትዮ ብዓቢኡ መስተርሆ ዝረኸባሉ መድረኽ እዩ ክበሃል ይከኣል። ካብ ሃልኪ ጸዓት ንምቁጣብን ብትኪ ዝስዕብ ጥዕናዊ ጸገም ንምክልኻልን ብውጹእ ኤርትራዊ ዓቕሚ ዝማዕበለት መጎጎ ኣድሓነት ሎሚ ኣብ ዝተፈላለዩ ከባቢታት ሃገርና ተዘርጊሓ ኣገልግሎት ትህብ ከም ዘላ እዩ ዝፍለጥ። ብመሰረት ጸብጻባት ሚኒስትሪ ሕርሻ ድማ ኣብ መላእ ሃገር ልዕሊ 200,000 መጎጎ ኣድሓነት ተሰሪሐን ኣለዋ። እዛ ምህዞ እዚኣ ጽቡቕ ውጽኢት ስለ ዝተረኽባ ምምዕባላ ኣገዳስነቱ ዕዙዝ እዩ። ስለ ዝኾነ ድማ ብዝበለጸ ተመሓይሻ ኣብ ከተማ ኣስመራ ንምርኢት ቀሪባ ኣላ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። ሃልኪ ዕንጸይትን ብትኪ ዝስዕብ ጸገም ጥዕናን ብምንካይ ኣብ ምግታእ ምድረ በዳነት ኣስተዋጽኦ ትገብር ውጽኢት ኤርትራዊ ምህዞ ዝኾነት ቆጣቢት ጸዓት መጎጎ ኣድሓነት ዝለዓለ ኣበርክቶ ንክህልዋ ተመሓይሻ ኣብ ከተማ ኣስመራ ኣዳራሽ ዘጋላሪ ንምርኢት ቀሪባ። እቲ ብ13 ጉበ ዝተኸፍተ ናይ ኤሌክትሪክ መጎጎ፣ ናይ ዕንጨይቲ መጎጎ፣ ናይ ዕንጨይትን ፈርኔሎን ናይ ፈሓም ፈርኔሎን ዘጠቓለለ ምርኢት ብምውሃድ ሚኒስትሪ ሕርሻን ጨንፈር ተተካኢ ጸዓትን ዝተወደበ ኮይኑ፣ ብፋብሪካ መጎጎን እቶንን ዓንዶም ዝተዳለወ እዩ። ወናኒ ፋብሪካ መጎጎን እቶንን ዓንዶም መንእሰይ ዳህላክ ዓንዶም ኣብ ዝሃቦ ሓበሬታ፣ ቀንዲ ዕላማ ናይቲ ስራሕ ሃልኪ ዘቤታዊ ጸዓት ንምንካይ ምዃኑ ጠቒሱ፣ እዛ ሓዳስ ማዕቢላ ዘላ መጎጎ ኣድሓነት ካብታ ኣብ ስራሕ ዝጸንሐት መጎጎ ኣድሓነት ብቕዓታ ካብ 10 ሚእታዊት ናብ 26 ሚእታዊት ክብ ከም ዝብል፣ ሃልኪ ዕንጸይቲ ድማ ብ60 ሚእታዊት ከም ተድሕን ሓቢሩ። ሕጂ እዛ ኣዳልናያ ዘለና ናይ ኣድሓነት መጎጎ ኣለዋ፣ ናይ ፋርኔሎ ኣለዋ፣ ዝተፈላለየ ሳይዝ ማለት እዩ። ናይ 10 ሊትሮ ክሳብ 30 ሊትሮ ኣለዋ። ናይ ፈሓም ኣለዋ፣ ናይ ዕንጨይቲ ከኣ ኣለዋ። መጎጎ ናይ ኤሌክትሪክ ከኣ። እቲ ኣብዚ መቕረቢና ንሕና ንክልተ ነገራት እዩ። ሓደ እቲ ተበጺሑ ዘሎ ምዕባለ ምግላጽ፣ ካልኣይ ከኣ ብብዝሒ ኣብ ዝሓጸረ ክተዳልዎ ከም እትኽእል። ብዘይካ መጎጎ ኣድሓነት፣ ንመርዓን ካልእ ዓበይቲ ውራያትን ዘገልግል እቶን፣ ካብ 10 ክሳብ 30 ሊትሮ ዝስከም ናይ ዕንጨይቲ እቶን እውን ከም ዘማዕበሉ ዝገለጸ መንእሰይ ዳህላክ፣ እቲ ስራሕ ብሞያዊ ምኽሪ ኣባላት ሚኒስትሪ ሕርሻን ጨንፈር ተተካኢ ጸዓትን ከም እተሰላሰለ ኣፍሊጡ። እታ ማዕቢላ ዘላ ናይ ኤሌክትሪክ መጎጎ እውን ንዝነበረ ናይ ኤሌክትሪሲቲ ሃልኪ ካብ 3.3 ኪሎዋት ናብ ትሕቲ 1 ኪሎዋት እተውርድ ምዃና እቲ ትካል ሓቢሩ ኣሎ። ናብ ሚኒስትሪ ጸዓትን ማዕድንን ዳይሬክተር ጨንፈር ተተካኢ ጸዓት ኣቶ ተስፋይ ገብረሂወት ኣብ ዝሃቦ ርእይቶ፣ ብፋብሪካ መጎጎን እቶንን ዓንዶም ዝማዕበለት መጎጎ ኣድሓነት ተገልጋሊ ካብ ቦታ ናብ ቦታ ከም ድላዩ ከንቀሳቕሳ ዝኽእል ብምዃና፣ ካብቲ ኣብ ስራሕ ዝጸንሐ ተወሳኺ ብልጫ ከም ዘለዋ ብምሕባር፣ ብብዝሒ ፈርያ ናብ ተጠቃሚ ክትበጽሕ ዝካየድ ንጥፈታት ክቀላጠፍ ተላብዩ። ተንቀሳቓሲት ምስ ምዃና፣ ንምዕራባዊ ቆላ ኹን ምብራቓዊ ቆላ ንኽልቲኡ ዋላ ንኸበሳ ናብ ኩሉ ንመቑሎ ኹን ንመጎጎ ብሓባር ከተገልግል እትኽእል፣ ኣብ ብቕዓት እንተመጺና ኸኣ 26 ሚእታዊት ማለት ልክዕ ከምቲ ኣብ ላቦራቶሪ ንሕና ኣብቲ ወርክሾፕ ናህና ንሰርሓ፣ ካብኡ ብዝሓሸ እምበር ዝተሓተ ኣይኮነትን። ኣብ ህዝቢ ክትከይድ ከላ እውን እዚ ብቕዓት እዚ እያ ሒዛ ትኸይድ። ስለዚ ኸኣ ንሕና እቲ ብልጫ ናይዛ እቶን እዚኣ ምስ ናይ ኣድሓነት ከነወዳድሮ እንከላ ኣብ ጸቢብ ገዛ እተገልግል፣ ገዛ ምስ ዝቕይር ሒዝዋ ክኸይድ ይኽእል እዩ። ካብ ገዛ ናብ ገዛ እውን ክንቀሳቐሳ ስለ ዝኽእል ሓደ ብልጫ ናታ እዩ። ኩባንያ መጓዓዝያ ሓራት ካብ ፈሮ ናብ ሮብሮብያ ከምኡ እውን ካብ ባጽዕ ናብ ሮብሮብያ ኣገልግሎት ዝህባ ኣውቶቡሳት ብምምዳቡ ኣብቲ ምምሕዳር ከባቢ ዝጸንሐ ጸገም መጓዓዝያ ከም ዝተፈትሐ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ብርትዓዊ ክፍሊት ረኺቦሞ ዘለዉ ኣገልግሎት ኣብ ዕለታዊ ንጥፈታቶም ዓቢ ረብሓ ረኺቦምሉ ከም ዘለዉ ብምጥቃስ፣ ቀጻልነት ናይዚ መስመር ንምውሓስ ኣብ ምጽጋን ጽርግያ ኮነ ካልእ ካብኣቶም ዝሕተት ከማልኡ ቅሩብነቶም ኣረጋጊጾም። እቲ መስመር ንነበርቲ ሮብሮብያ፣ ማሕፊድ፣ ዓረብቶን ሩባ ሓዳስን ኣገልግሎት ዝህብ እዩ። ሓላፊ ኩባንያ መጓዓዝያ ሓራት ኣብ ዞባ ሰሜናዊ ቀይሕ ባሕሪ ኣቶ እስማዒል ዓሊ፣ ኣገልግሎት መጓዓዝያ ንምስፋሕ ጻዕርታት ይካየድ ከም ዘሎ ብምጥቃስ፣ ህዝቢ ቀጻልነት ናይዚ ረኺብዎ ዘሎ ኣገልግሎት ንምውሓስ ኣብ ምጥጣሕ ጽርግያ ክነጥፍ ጸዊዑ። ኣብ ከተማ ከረን ሓደጋታትን ሳዕቤናቱን ንምክልኻልን ንምግታእን ንወነንትን መራሕትን ተሽከርከርቲ ኣብ ሕጊ ትራፊክ ዘተኮረ ኣስተምህሮ ብ11 ግንቦት ተዋሂቡ። ኣዛዚ ፖሊስ ትራፊክ ዞባ ዓንሰባ ሜጀር ተኽለብርሃን ዮሃንስ ኣብ ዝሃቦ መብርሂ፣ ምልክታት ትራፊክ ተኸቲልካ ምጉዓዝ ኣብ ምንካይ ሓደጋታት ዓቢ ግደ ስለ ዘለዎ፣ መራሕቲ ተሽከርከርቲ ብግቡእ ክኽተልዎን ከኽብርዎን ኣገንዚቡ። ብመሰረት ጸብጻብ ፖሊስ ትራፊክ ዞባ ዓንሰባ፣ ኣብ ዝሓለፈ ዓመት ብሸለልትነትን ሕጊ ዘይምኽባርን ብዘጋጠመ 344 ሓደጋታት፣ ሓሙሽተ ሰባት ክሞቱ እንከለዉ፣ 175 ድማ ከም ዝቖሰሉ፣ ኣብ ንብረት ዝወረደ ዕንወት ድማ ኣስታት 5 ሚልዮን ናቕፋ ከም ዝግመት ክፍለጥ ተኻኢሉ ኣሎ። ሓላፊ ጨንፈር መጓዓዝያ ምድሪ ዞባ ዓንሰባ ኣቶ ተኽላይ ሃብተሚካኤል ኣብ ዝሃቦ ሓበሬታ፣ መራሕቲ መካይን ልዕሊ ዓቐን ምጽዓን፣ ጥዕና ተሽከርካሪት ዘይምርግጋጽ፣ ከምኡውን ብዘይ መምርሒ ፍቓድ መኪና ምምራሕን ካብቶም ንሓደጋ ዘቃልዑ ምዃኖም ኣብሪሁ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ማይ ዓይኒ ኣፍልጦ ህዝቢ ኣብ ሕጊ ንምዕባይ ዝዓለመ ኣስተምህሮታት ንልዕሊ 500 ነበርቲ ቀላይ በዓቴት፣ ሰርዐ፣ ሓድሽ ዓድን ዓዲ ጎዶን ተዋሂቡ። ብኻልእ ወገን፣ ትማሊ 12 ግንቦት ሰዓት 8 ምሸት ኣብ መስመር ባጽዕ ፎሮ ብዘጋጠመ ሓደጋ ምግምጣል መኪና ሓንቲ ኣደን ሰለስተ መንእሰያትን ብኡ ንብኡ ከም ዝሞቱ ወኪል ኤሪና ሓቢሩ። እታ ER ኮድ 1 D 5435 ቶዮታ ሂሉክስ ዝዓይነታ ናይ ገዛ መኪና 22 ሰባት ጽዒና ካብ ባጽዕ ድሕሪ ምብጋሳ ኣብ ከባቢ ላሓዜን ምስ በጽሐት እቲ ሓደጋ ከም ዘጋጠማን እቲ ጠንቂ ክቱር ናህሪ ምዃኑን መርማሪ ሓደጋ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ኣቶ መብራህቱ ረድኢ ገሊጹ። ኣብ ንኡስ ዞባ ሞልቂ ዝተዋደዳ ትካላት ትምህርትን ዝህብኦ ዘለዋ ኣገልግሎትን ብምግምጋም ተሳታፍነት ተምሃሮ ኣብ መኣዲ ትምህርቲ ዝዓብየሉ ባይታ ንምጥጣሕ ዝዝቲ ኣኼባ ተኻይዱ። ሓላፊ ትምህርቲ ኣብቲ ንኡስ ዞባ ኣቶ ሱራፌል ወልደገርጊስ ኣብ ምምሕዳራት ከባቢ ናይቲ ትምህርቲ ዕድል ተኸፊቱ ሓያሎ ዜጋታት ተረባሕቲ ኮይኖም እኳ እንተሃለዉ፣ ቁጽሪ ተሳታፍነት ግን ከምቲ ዝድለ ስለ ዘየለ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ንደቆም ናብ ትምህርቲ ክሰዱን ክከታተሉን ኣተሓሳሲቡ። ኣመሓዳሪ እቲ ንኡስ ዞባ ኣቶ ዘርኣይ ብርሃነ ብወገኑ፣ ጠንቂ ትሑት ተሳታፍነት ተምሃሮ በብከባቢኡ ተደልዩ ፍታሕ ንኽርከበሉ ሓባራዊ ጻዕሪ ከም ዘድሊ ብምጥቃስ፣ ብፍላይ ኣመሓደርቲ ከባብን ወለድን ክመሃሩ ዝግብኦም ናብ ትምህርቲ ከም ዝኸዱ ክገብሩ ተማሕጺኑ። ኣብቲ ኣኼባ ንመስርሕ ምምሃርን ምስትምሃርን ዝዕንቅፍ ሕጽረታትን ጠንቂ ምቁራጽ ተምሃሮን ንምልላይ ቁጽጽራዊ ስርሓት ብቐጻሊ ክካየድ፣ ከምኡውን ወለዲ ምስ ኣብያተ ትምህርቲ ዘለዎም ርክብ ክሕይል ከም ዝግባእ ተዘትዩ ኣሎ። ኣብ ንኡስ ዞባ ሞልቂ ካብ ቅድመ ትምህርቲ ክሳብ ካልኣይ ደረጃ ዝምህራ 21 ትካላት ትምህርቲ ኣለዋ። ኣብ ከተማ ሓጋዝ ንሸውዓተ ኣዋርሕ ብጽርበት ሓጺንን ውጽኢቱን ከምኡውን ፖለቲካውን ማሕበራውን ትምህርቲ ዝሰልጠኑ 157 መንእሰያት ተመሪቖም። እቲ ስልጠና ብምትሕብባር ሃማማተኤን መሻርኽቱን ዝተኻየደ ምዃኑ ብ4 ግንቦት ኣብ ዝተኻየደ ናይ ምምራቕ ስነ ስርዓት ተገሊጹ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዘስምዐቶ ቃል፣ ሰልጠንቲ ንዝቐሰምዎ ሞያታት ብስራሕ ብምምዕባል ነብሶምን ከባቢኦምን ብእወታ ክልውጡ ኣበርቲዖም ክሰርሑ ብምዝኽኻር፣ ምምሕዳር ንኡስ ዞባ ኣብ ጎኖም ከም ዘሎ ኣረጋጊጻ። ሓላፊት ክፍሊ ፕሮጀክት ሃማማተኤ ዞባ ዓንሰባ ወይዘሮ ሻምላ ገብረ ኪዳን ብጊደኣ፣ ንሰልጠንቲ ወለድ ዘይብሉ ልቓሕ ንምሃብ ይስርሓሉ ከም ዘሎ ሓቢራ።